ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 7 ኣኺሉ። ሎሚ ሓሙስ 16 መጋቢት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ሃገራዊ ቅነ ሕጊ ንዝጸንሖም ኣፍልጦ ዝድርዕ ትምህርቲ ከም ዝረኸብሉ ነበርቲ ከተማ ከረን ገሊጾም። ፋብሪካ ባናቶም ኣብ ምምስራሕን ምዕሻግን ኮሚደረን ምፍጣር ዕድላት ሸቕለትን ዝምስገን ንጥፈታት ተሰላስል ኣላ። ምምሕዳር ዞባ ማእከል ንልዕሊ 300 ኣባላቱ ኣብ ምሕደራን መሪሕነትን ዝተኮረ ስልጠና ሂቡ። ኣሜሪካ ኣብ ዶባታ ተካይዶ ንዘላ ስለላዊ ንጥፈታት ተመጣጣኒ መልሰ ግብሪ ከም እትህበሉ ሩስያ ኣጠንቂቓ። ምዕባለታት ሓውሲ ደሴት ኮርያ ዘሻቐለን ደቡብ ኮርያን ጃፓንን ወተሃደራውን ጸጥታውን ዝምድናአን ከደንፍዓ ተሰማሚዐን። ኣብ ብሪጣንያ ልዕሊ ፍርቂ ሚልዮን ሰራሕተኛታት ዝተሳተፍዎ ዘለዉ ወሰኽ ደሞዝ ዝጠልብ ኣድማታት ይካየድ ኣሎ። ናብ ዝርዝሩ ክንሰግር፣ ካልኣይ ሃገራዊ ቅነ ኣፍልጦ ሕጊ ኣብ መላእ ሃገር ብዝተፈላለዩ ኣነቓቓሒ ትሕዝቶታት ይካየድ ከም ዘሎ ዝፍለጥ እዩ። ብዛዕባ እዚ ቅነን ረብሓታቱን ወኪል ኤሪና ተስፋሚካኤል ገብረየሱስ ንከተማ ከረን ንሞያውያን ሕግን ኣዘራሪቡ ዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ብምኽንያት'ቲ ሕጊ ንሰብኣዊ ክብረትን ልምዓትን ብዝብል ቴማ ካብ 13 ክሳብ 18 መጋቢት ዝካየድ ዘሎ ቅነ ሕጊ፣ ኣብ ኣብያተ ፍርዲ ዝወሃብ ዘሎ ነጻ ደገፍ ኣገልግሎት ሕጊ ዝጸንሖም ኣፍልጦ ክብ ኣብ ምባል ኣገዳሲ ትምህርቲ ይረኽብሉ ከም ዘለዉ ነበርቲ ከተማ ከረን ገሊጾም። ቅድሚ ሕጂ ዝጸንሖም ኣፍልጦ ድሩት ምንባሩ ዝጠቐሱ እቶም ወሃብቲ ርእይቶ፣ ነቲ ተኸፊቱ ዘሎ ዕድል ብግቡእ ይጥቀምሉ ስለ ዘለዉ፣ ጉዳይካ ብሽምግልናን ዕርቅን ምፍታሕ እቲ ቀንድን ክተባባዕ ዝግብኦን ምዃኑ ዝያዳ ክርድኡ ከም ዝኸኣሉ ኣነጺሮም። ስራሕና ኹን ንህይወትና ብዛዕባ ሕጊ ንኽንፈልጥ፣ ብዛዕባ ሕጊ ተመርኲስና ኸኣ ኣብ ሕጊ ዘለና ርድኢት ክነበርኽ ኢና መጺና ዘለና ኣብዚ። ኣብ መዓልታዊ መነባብሮኻ ከኣኒ ካብታ ዝቐቐት ክሳብ ዝዓበየት ክትነብር እንድሕር ኮንካ ብሕጊ ክትከይድ ኣለካ። ዝሃበካ ሕጊ ብኡ ክትከይድ፣ ኣብ ገዛኻ ዘላ ሕጊ እውን በታ ሕጊ ናይ ገዛኻ ክትከይድ ኣለካ። በታ ሕጊ ናይ ገዛኻ እንድሕር ዘይከድካ ካብ ገዛኻ ወጺእካ ኣለኻ ማለት እዩ። ብሕጊ መንግስቲ እንተዘይከድካ ኸኣ ካብቲ ሕጊ መንግስቲ ወጺእካ ኣለኻ ማለት እዩ። ኣብቲ ሕጊ ዝኾነ ዕንቅፋታት ዘለዎ ነገር እንድሕር ርኢኻ ብጽሑፍ ጌርካ ነቲ ዝምልከቶ ኣካል ከምዝን ከምዝን ጉድለት ኣሎ ኢልካ ክትእርም ወይ ድማ ክምዕብል ዘለዎ እዩ። ኣብኡ ሕጂ ንስኻ እንተ ደኣ ዘይተረድኣካ ጸኒሑ፣ እቲ ዝምልከቶ ኣካል ከኣ ንዓኻ ከረድኣካ ይኽእል። ሕጊ ክበሃል ከሎ፣ ሰብ ካብ ጌጋ ዝእረመሉ፣ ሕጊ ተኸቲሉ ናብ ሕጊ ዝቖመሉ እዩ። ስለዚ ሕጊ ምፍላጡ ኣገዳስነት ኣለዎ። ገበን ከይትፍጽም ኣቐዲምካ ሕጊ እንድሕሪ ፈሊጥካ ጸኒሕካ፣ ነቲ ገበን ክትፍጽሞ ኣይትኽእልን ኢኻ። ሲቪላዊ ጉዳይ እንተ ኮይኑ ድማ፣ ንኣብነት ከም ካሕሳ መጠን ኣብ ክንዲ ብካሕሳ ትኣቱ ብዕርቂ ክትድቅስ ድማ ሕጊ ይድግፈካን ይግድደካን። ስለዚ እቲ ሕጊ ኣገዳሲ እዩ። ምኽሪ ዘይንፈልጦ ዝነበርና ፈሊጥና፣ ምስቲ ዝነበረና ደሪዕና፣ ነቲ ሒዝናዮ ዝጸናሕና ነማዕብለሉ ኣስተምህሮ ረኺበ ኣለኹ። ስለዚ ኣነ ሎሚ ዕጉብ እየ። ሕብረተሰብና ንሕጊ ተማእዚዙ ዝኸይድን ንቑሕን ስልጡንን ሕብረተሰብ እዩ ዝበሉ እቶም ወሃብቲ ርእይቶ፣ ቅነ ኣፍልጦ ሕጊ ነቲ ዝጸንሐ ባህሊ ዝያዳ ዝድርዕ ብምዃኑ ቀጻልነት ክህልዎ ተላብዮም። ዳኛ ላዕለዋይ ቤት ፍርዲ ዞባ ዓንሰባ ኣቶ ማሕሙድ እድሪስ ማሕሙድ ብወገኑ፣ ሕጊ ግዴታን ግቡኣትካን ፈሊጥካ እትነባበረሉ ዓንዲ ምዃኑ ብምሕባር፣ እቲ ቅነ ኣብ ምስራጽ ኣፍልጦ ሕግን ኣፈታትሓ ጉዳያትን ልዑል ኣስተዋጽኦ ስለ ዘለዎ፣ ሕብረተሰብ ብግቡእ ክጥቀመሉ ኣዘኻኺሩ። ሕጊ ማለት ሰብ በቲ ሕጊ ተቐይዱ ይኸይድ፣ በቲ ግዴታታቱ፣ ግቡኣቱ ፈሊጡ ብኡ መሰረት ሽግራቱ ዝፈትሓሉ ሓደ መሳርሒ እዩ። ከምዚ ቅነ ሕጊ ንገብሮ ዘለና ሕጂ፣ እቲ ኣምራት ናይ ሕጊ ኣብቲ ህዝቢ ሰሪጹ፣ ጉዳያቱ ብሕጋዊ መንገዲ ኣገልግሎት ከመይ ገይሩ ይረክብ፣ ነቲ መንገዲ ከመይ ገይሩ ይንጸረሉ ንማለት እዩ እቲ መብርሂታት ዝወሃብ ዘሎ ወይ እቲ ዝሕተት ዘሎ ነገር። ቅነ ኣፍልጦ ሕጊ ኣብ መላእ ሃገር ብዝተፈላለየ ንጥፈታት ይካየድ ከም ዘሎ ይፍለጥ። ኣብ ኣለቡ ንኡስ ዞባ ሃይኮታ ተደኲና እትርከብ ፋብሪካ ባናቶም ካብ ዝተፈላለየ ናይ ሕርሻ ቦታታት ንዝፈረየ ኮሚደረ ተቐቢላ ኣብ ምምስራሕን ምዕሻግን ትነጥፍ ኣላ። ወኪል ኤሪና ኣካል መብራህቱ ንኣካያድን ሰራሕተኛታትን ኣዘራሪቡ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ፋብሪካ ባናቶም ኣለቡ ኣብ ሕርሻታት ገርሰት፣ ፌስኮ፣ ዓዲ ዑመርን ኣፍሂምቦልን ዝፈሪ ኮሚደረ ተቐቢላ ናብ ሳልሳ ኣብ ምምስራሕን ምዕሻግን ንጡፍ ስራሕ ተካይድ ከም ዘላ ኣካያዲ ስራሕ እታ ፋብሪካ ሌተናል ኮሎኔል ተኪኤ ወልዱ ሓቢሩ። ምስ ወቕቲ ፍርያት ኮሚደረ ዝዳረግ ኣድማዒ ስራሕ ንምዕማም ኣቐዲሙ እኹል ምቅርራባት ስለ ዝተገብረ፣ ኣብዚ እዋን እዚ ኣብ ሕርሻታት ኮርፖሬሽን ዘራእትን ጥሪትን ዝፈሪ ዘሎ ኮሚደረ ተመስሪሑ ንተጠቃምነት ይዳሎ ከም ዘሎ ዝገለጸ ሌተናል ኮሎኔል ተኪኤ፣ ተደሊቡ ብዘሎ ተመክሮ ጽፉፍ ስራሕ ይዕመም ከም ዘሎ ኣብሪሁ። መብዛሕትኡ ፍርያት ፋብሪካ ባናቶም፣ ጠለባት ኮሌጃት፣ ማእከል ስልጠና ሃገራዊ ኣገልግሎት ሳዋ፣ ከምኡውን ካልኦት ትካላት ኣብ ምምላእ ከም ዝውዕል ጠቒሱ ድማ፣ ፍርያት ኮሚደረ ኣብ ዝዓብየሉ፣ እታ ፋብሪካ ንጠለባት ውሽጢ ሃገር ዘዕግብ ምህርቲ ንምፍራይ ዓቕሚ ከም ዘለዋ ኣነጺሩ። ካብ ገርሰት፣ ፊስኮ፣ ዓዲ ዑመር፣ ኣፍሂምቦል ዝፈረየ ኮሚደረ ኣብ ታኒካ ዝዕሽግ ትካል እዩ። እዚ ፋብሪካ እዚ ዓብዪ ፋብሪካ እዩ። እንተ ደኣ ፍርያት ኮሚደረ ብብዝሒ ረኺቡ ዝኣክል ከፍሪ ዝኽእል እዩ። ተወሳኺ እዚ ፍርያት እዚ ብቐጥታ ኣብ ውሽጢ ሃገር ዝውዕል ኮይኑ፣ ብቐዳምነት ኣብ ትሕቲ መንግስቲ ዝመሓደራ ኮሌጃት፣ ከም ንኣብነት ማይ ነፍሒ፣ ካልእ ካልእ ከማኣተን ዝኣምሰላ ዝተፈላለያ ኮሌጃት ናብኦም እዩ ዝኸይድ። ብዓብዩ እቲ ዝበዝሐ ፍርያቱ ከዓኒ ማእከል ስልጠና ሳዋ እዩ ዝኸይድ። ከምኡ ከዓኒ ውሕድ ውሕድ ዝበለ ከዓኒ ኣብ ዝተፈላለየ ኣሃዱታት በቲ ዘሎ ዓቕመን ይመቓራሕ እዩ። ፋብሪካ ባናቶም ብተወሳኺ ንነበርቲ ናይቲ ከባቢ ዕድላት ስራሕ ብምኽፋት ንዝምደቡ መንእሰያት ድማ ባይታ ንምስግጋር ቴክኖሎጂን ተመክሮን ኮይና ከም ዘላ ሓቢሩ። ኣብ ዝተፈላለየ ኮሌጃት ዝፈረዩ መንእሰያት ኣብዚ ኣሃዱ ወይ ኣብዚ ፋብሪካ እዚ ተመዲቦም ኣብ ምስራሕን ኣብ ምክያድን እዮም ዝርከቡ ዘለዉ። ከም ዕድሚኡ ክትሪኦ ከለኻ ከዓኒ ልዕሊ 10 ዓመት ዝገበረ ፋብሪካ ስለ ዝኾነ፣ እቶም ኣብዚ ዘለዉ መንእሰያት ነቲ ስራሕ መሊኾሞ እዮም። ባዕሎም እዮም ዝሰርሕዎ ዘለዉ። ሓፈሻዊ ክትሪኦ ከለኻ፣ ከም ሰራሕተኛታት ኣብዚ ዝርከቡ ከዓኒ ካብዚ ንኡስ ዞባ ሃይኮታ ኣብዚ ከባቢ ዘለዋ ሰራሕተኛታት ደቂ ኣንስትዮ ንሳተን እየን ዝሰርሕኦ ዘለዋ። በቲ ክሕዞ ዝኽእል ዓቐን ናይቲ ፋብሪካ ይሰርሓ ኣለዋ። ሕጂ ኣብዚ እንዳሰርሓ ደቀን ኣዕብየን ኣምሂረን ኣብዚ ምብጻሕ ዘብጽሓ እውን ገዳይም ሰራሕተኛታት ኣለዋ። ሕጂ ናይ ብሓቂ ነዚ ከባቢ፣ እዚ ፋብሪካ እዚ ኣብዚ ከባቢ ዝነብር ህዝቢ ናይ ብሓቂ መስተውሆት ፈጢሩሉ እዩ ዘሎ። ኣብ ዝተፈላለየ ክፍልታት ናይታ ፋብሪካ ዝነጥፉ ክኢላታት ብወገኖም፣ ነታ ፋብሪካ ንምክያድ ምሉእ ዓቕምን ብቕዓትን ትጥሪ ከም ዘሎ ብምግላጽ፣ ንዝዓበየ ስራሕትን ፍርያትን ዘለዎም ቅሩብነት ኣረጋጊጾም። ናብቶም ትሕቴና ዘለዉ በብዓመቱ ዝመጹ መንእሰያት ብዓቕምና ነመሓላልፎ ኢና። ብኸምኡ ኸኣ እንዳተሰጋገረ ስጋብ ሕጂ ዘይዝኾነ ጸገማት ንኸይድ ኣለና። ኩሉ ባዕልና ኢና ነካይዶ ዘለና። ስለዚስ ኣብ ጽቡቕ ደረጃ ኣሎ ኢለ እየ ዝግምግም ኣነ ማለት እዩ። ፋብሪካ ባናቶም ብዝፈጠረትለን ናይ ስራሕ ዕድል መነባብሮአን ዝመርሓ ዘለዋ ተቐማጦ ኣለቡ ኣብ ዝሃብኦ ርእይቶ ድማ፣ ኣብ ርእሲ እቲ ምንጪ ቁጠባዊ እቶተን ምውሓስን ናይ ስራሕ ልምዲ ከጥርያን ከማዕብላን ክኢለን ከም ዘለዋ ኣነጺረን። ነዊሕ ዓመት ኢና ሰሪሕና። ካብኣ ክንደይ ትምህርቲ ኢና ሓፊስና ዘለና። ደቅና ንዕቢ፣ ክንደይ ኣንስቲ ተጋደልቲ፣ ክንደይ ኣሰብኡት ዘይብለን ብዕንጋል ኣብዚ ብዙሓት እየን። እግዚኣብሔር ይመስገን ብዙሕ ካብኦም ከዓ ትምህርቲ ካብዚኣ ፋብሪካ ብዙሕ ትምህርቲ ሓፊስና ኣለና። ብለን ንትናበር ማሻላ መንብሮና ሰኒ ወ10 ዓመት ሰነ ብያ ሰራና እስከ ድሬኑ ማሻላ ኣልሓምዱላ። ኣካያዲ ስራሕ ፋብሪካ ባናቶም ሌተናል ኮሎኔል ተኪኤ ወልዱ ኣብ መወዳእታ፣ ነበርቲ ናይቲ ከባቢ ጽሬትን ድሕነትን ናይታ ፋብሪካ ንምውሓስ ክገብርዎ ንዝጸንሑ ኣበርክቶ ብምምጓስ ብዝለዓለ ክቕጽልዎ ተላብዩ። ምምሕዳር ዞባ ማእከል ብዝተፈላለዩ ሞያታት ካብ 1 ክሳብ 3 ሰሙን ዘሰልጠኖም 161 ደቂ ኣንስትዮ ዝርከብዎም 352 ኣባላቱ ብ15 መጋቢት ተመሪቖም። እቲ ስልጠና ምሕደራን መሪሕነትን፣ መሪሕነትን ስነ ምግባርን፣ ኣተሓሕዛ ሕሳባትን ላይብረሪ ሳይንስን ዘጠቓለለ ምንባሩ ሓላፊ ኣሃዱ ምምዕባል ዓቕሚ ሰብ መንእሰይ በረኸት ታደሰ ሓቢሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዘስምዖ ቃል፣ ዕላማ ናይቲ ስልጠና ፍልጠትን ሞያን ዝዓጠቐ ሰራሕተኛ ብግዜ ዝልካዕ ብቑዕን ጽፉፍን ኣገልግሎት ኣብ ምሃብ ደራኺ ተራ ከም ዘለዎ ብምእማን፣ ምምሕዳር ዞባ ምስ ማእከል ትካላዊ ብቕዓት ኤርትራ ተወሃሂዱ ናይ ስልጠናን ኣገልግሎት ምኽርን መደባት ሰሪዑ ከም ዘሎ ገሊጹ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ፣ ምሕያል ዓቕሚ ሰብ ካብ ቀንዲ መደባት ናይቲ ምምሕዳር ከም ዝኾነ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ክድርዕዎ ተላብዩ። ኣብ ንኡስ ዞባ ሽዕ ብምሕዳራት ከባቢ ደቡብን ሰሜንን መንሸብ፣ ገድገድ፣ ወቒሮ፣ ወድኢሎ፣ ሸልሸላን ላባን ጥዕና ጥሪት ንምውሓስ ወፍሪ ክታበት ተኻይዱ። በቲ ወፍሪ ልዕሊ 7000 ጤለ በጊዕ፣ ከብትን ኣኽላባትን ጸረ ዝተፈላለዩ ሕማማት ከም እተኸትቡ ወኪል ኤሪና ሓቢሩ። ኣብ ንኡስ ዞባ ሽዕብ ክታበት ጥሪት ዓመታዊ ብስሩዕ ኣብ ኩለን ምምሕዳራት ከባቢ ከም ዝካየድ ሰነዳት ሚኒስትሪ ሕርሻ የነጽር። ኣብ ዓሰብ ብምክትታል ህዝብን ፖሊስን ዝተታሕዘ ልዕሊ 1300 ጥማር ጫት ዝምልከቶም ኣካላት ኣብ ዝተረኽብሉ ብ15 መጋቢት ተቓጺሉ። ኣዛዚ ፖሊስ ደቡባዊ ቀይሕ ባሕሪ ሌተናል ኮሎኔል ሃይለ ሚካኤል ተስፋገብር ኣብ ዝሃቦ ሓበሬታ፣ ንጥዕናውን ቁጠባውን ሳዕቤናት ጫት ድሕሪ ምብራህ፣ ንገበን ዝደፋፍእ እውን ስለ ዝኾነ፣ ንምቁጽጻሩ ህዝቢ ምስ ፖሊስ ዝገብሮ ምትሕብባር ከዕዝዝ ኣዘኻኺሩ። ጫት ካብ ኣደንዘዝቲ ዕጸታት ስለ ዝኾነ ኣብ ሃገርና ብሕጊ ክልኩል ምዃኑ ዝሓበረ ሌተናል ኮሎኔል ሃይለ ሚካኤል፣ ኣብ 2021 ኣብ መደበራት ፖሊስ ዝተመዝገበ ምስ ጫት ዝተተሓሓዘ ጉዳያት 28 ከም ዝነበረ፣ ኣብ 2022 ግና ናብ 49 ክብ ከም ዝበለ ብምሕባር፣ ሕጊ ዘይምፍላጥ ካብ ተሓታትነት ስለ ዘይድሕን፣ ዜጋታት ብሓፈሻ ጥንቁቓት ክኾኑ፣ ወለዲ ድማ ንደቆም ክከታተሉ ተላብዩ። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣሜሪካ ኣብ ከባቢ ዶባታ ተካይዶ ንዘላ ስለላዊ ንጥፈታት ተመጣጣኒ መልሰ ግብሪ ከም ዝህበሉ መንግስቲ ሩስያ ኣጠንቂቑ። መንግስቲ ሩስያ ነዚ ክሲ እዚ ዘቕረበ፣ ኣብ ስለላዊ ንጥፈታት ዝተዋፈረት ሰብ ኣልቦ ነፋሪት ኣሜሪካ ኣብ ዶባት ሩስያ ወዲቓ ድሕሪ ምሕምሻሻ፣ ክልቲኤን ሃገራት ኣብ ንሓድሕደን ኣብ ዝወቓቐሳሉ ዘለዋ እዋን እዩ። ኣሜሪካ፣ እታ ኣብ ኣህጉራዊ መስመር ጸሊም ባሕሪ ትጓዓዝ ዝነበረት ሰብ ኣልቦ ነፋሪታ፣ ምስ ነፋሪት ኲናት ሩስያ ተጋጭያ ከም ዝወደቐት ብምሕባር፣ ሩስያ ነቲ ስጉምቲ ደይ መደይ ኢላ ከም ዝፈጸመቶ እያ ከሲሳ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ጸሓፊ ምክልኻል ኣሜሪካ ሎይድ ኣውስቲንን ነቲ ጉዳይ ብዝምልከት ትማሊ 15 መጋቢት ናይ ቴሌፎን ርክብ ከም ዘካየዱ ተሓቢሩ። ኣብቲ ርክብ ሚኒስተር ላቭሮቭ ነቲ ብኣሜሪካ ዝቐረበ ክሲ ብምንጻግ፣ ሃገሩ ተመጣጣኒ መልሰ ግብሪ ከም እትህበሉን ስለላዊ ዓቕምታታ ንምምዕባል ከም እትሰርሕን ገሊጹ። ኣሜሪካ ጸጥታዊ ስግኣት ዝፈጥር በረራታት ኣብ ጸሊም ባሕሪ ኣዛይዳቶ ከም ዘላ ሩስያ ክትከስስ ጸኒሓ። ምዕባለታት ሓውሲ ደሴት ኮርያ ዘሻቐለን ደቡብ ኮርያን ጃፓንን ወተሃደራውን ጸጥታውን ዝምድነአን ከደንፍዓ ተሰማሚዐን። እዚ ዝተገልጸ፣ ፕሬዚደንት ደቡብ ኮርያ ዩን ሱክ ዩል ሎሚ 16 መጋቢት ኣብ ከተማ ቶክዮ ምስ ቀዳማይ ሚኒስተር ፋሚዮ ኪሺዳ ተራኺቡ ኣብ ዘካየዶ ዘተ እዩ። ክልቲኦም መራሕቲ ኣብ ርክቦም፣ ካብ ፈተነታት ሚሳይል ሰሜን ኮርያ ክመጽእ ዝኽእል ስግኣት ንምክልኻል ሓበራዊ ጻዕሮም ከም ዘሐይሉ ኣፍሊጦም። እዚ ከምዚ ኢሉ እንከሎ፣ ሉዓላውነታ ንምውሓስ ኣድላዪ ስጉምቲ ከም እትወስድ ተጠንቅቕ ዘላ ሰሜን ኮርያ፣ ናብ ሎሚ 16 መጋቢት ኣብ ዘወግሐ ለይቲ፣ ዶብ ሰገር ባለስቲክ ሚሳይል ከም ዝፈተነት ይቃላሕ ኣሎ። እዚ ሓድሽ ፈተነ፣ ብፍላይ ንደቡብ ኮርያን ጃፓንን ተወሳኺ ሻቕሎት ፈጢርለን ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ኣሜሪካን ደቡብ ኮርያን ን10 መዓልታት ዝቕጽል ሓበራዊ ወተሃደራዊ ልምምድ የካይዳ ምህላወን ዝፍለጥ ኮይኑ፣ ሰሜን ኮርያ ከም መልሰ ግብሪ ናይቲ ልምምድ ፈተነታት ሚሳይል ከተካይድ ቀንያ ኣላ። ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ክኸርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ብሪጣንያ ልዕሊ ፍርቂ ሚልዮን ሰራሕተኛታት ትካላት ማሕበራዊ ኣገልግሎት ዝሳተፍዎ ዘለዉ ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማታት ይካየድ ኣሎ። ኣብዚ ኣጋጣሚ እዚ ልዕሊ 300,000 መምህራን ይሳተፉ ምህላዎም ዝጠቐሱ ጸብጻባት፣ ብሰንኩ ዓሰርተታት ኣሽሓት ኣብያተ ትምህርቲ ተሰናኺለን ምህላወን ኣረዲኦም። ብመሰረቶም ጸብጻባት፣ ብገምጋም 5 ካብ 10 መምህራን ካብ መዓልታዊ ንጥፈታቶም በኺሮም ኣለዉ። ሰልፈኛታት ጠለባቶም እወታዊ ምላሽ ክሳብ ዘይረኸበ ዝጀመርዎ ኣድማ ከም ዘየቋርጽዎ የጠንቅቑ ብምህላዎም፣ ኣብ ቁጠባ ብሪጣንያ ከቢድ ሃስያ ክስዕብ ከም ዝኽእል ክኢላታት ይእምቱ። በቲ ተርእዮ ዝተሻቐለ መንግስቲ ብሪጣንያ ዝዓበየ ክፋሉ ኣብ ስድራ ቤታዊ ሓገዝ ዝውዕል 115 ቢልዮን ዶላር ከም ዝስልዕ ቃል ኣትዩ ኣሎ። ኣብዚ ዓመት እዚ ብልዕሊ 0.6 ሚእታዊት ከንቆልቁል ከም ዝኽእል ተኣሚቱ ዘሎ ቁጠባ ብሪጣንያ ናብ ደረጃ ዝሕታለ ከይወርድ እውን ስግኣት ኣሎ። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ኣብ ከቢድ ቁጠባዊ ቅልውላው ወዲቐን ምህላወን ይፍለጥ። ገለ ካብቲ ኣብ ሊብያ ተኸዚኑ ዝነበረ ዩራኒየም ድሕሪ ምጥፍኡ ሓደጋ ጸርጊ ኒውክሌስ ከየጋጥም ከም እተሰግአ ኣህጉራዊ ወኪል ኣቶሚካዊ ጸዓት ሕቡራት ሃገራት ሎሚ 16 መጋቢት ኣብ ዘውጽኦ መግለጺ ኣፍሊጡ። እቲ ልዕሊ 2.5 ቶን ዩራኒየም ኣቐዲሙ ኣብ ዘይፍለጥ ቦታ ተኸዚኑ ከም ዝነበረ ተሓቢሩ። ነቲ ተሰሪቑ ክኸውን ከም ዝኽእል ዝግለጽ ዘሎ ዩራኒየም ንምምላስ ጻዕርታት ይካየድ ከም ዘሎ ሰብ መዚ ናይቲ ኣህጉራዊ ትካል ኣረዲኦም። ሊብያ ኣብ 2003 ባዮሎጂካውን ኬሚካላውን ኣጽዋር ከም እትውንን ምግላጻ ዝዝከር እዩ። ፕሬዚደንት ሶርያ ባሻር ኣልኣሳድ ብ14ን 15 መጋቢት ኣብ ከተማ ሞስኮ ዑደት ኣብ ዘካየደሉ፣ ሩስያ ወታደራዊ ህልውና ኣብ ሃገሩ ከተዕቢ ጸዊዑ። ፕሬዚደንት ኣሳድ ነዚ ድሌት ሃገሩ ዝሓበረ ምስ ፕሬዚደንት ቭላድሚር ፑቲንን ካልኦት ላዕለዎት ሰብ መዚ ሩስያን ኣብ ዘካየዶ ርክባት እዩ። ሩስያ ኣብ ሶርያ ደኲናቶ ዘላ ግዝያዊ መዓስከራት ናብ ቀዋሚ ክትቅይሮ ይኹን ብቑጽሪ ከተብዝሖ ሃገሩ ከም እትቕበሎ ፕሬዚደንት ኣሳድ ኣረዲኡ። ዛጊት ሩስያ መዓስከራት ሓይሊ ኣየር ሒመይሚንን ሓይሊ ባሕሪ ጣርጡስን ጥራይ ክትጥቀመሉ ምጽንሓ ዝሕብሩ ጸብጻባት፣ ኣብ ቀረባ እዋን ኣብ ሰሜናዊ ሶርያ ንዝርከብ መዓስከር ሓይሊ ኣየር ኣልጀራህ ከም እትጥቀም ይእምቱ። ሩስያ ነቲ መንግስቲ ሶርያ ኣንጻር ዕጡቓት ተቓወምቲ ሽበራውያን ጉጅለታትን ከካይዶ ዝጸንሐ መጥቃዕትታት ብዝገበረቶ ደገፍ፣ መንግስቲ ሶርያ ንሰፊሕ ክፋል እታ ሃገር ኣብ ትሕቲ ቁጽጽሩ ከእትዎ ከም ዝኸኣለ ዝፍለጥ እዩ። ኣብ ኮሎምቢያ ብ14 መጋቢት ኣብ መዐደኒ ከሰል ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። በቲ ኣብ ማእከላይ ሸነኽ ኮሎምቢያ ዝተኸስተ ዛጊት ጠንቁ ዘይተነጸረ ሓደጋ ብውሕዱ 11 ሰባት ከም ዝሞቱ ዝጠቐሱ ሰብ መዚ እታ ሃገር፣ 10 ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ኣብ ኮሎምቢያ ምስ ዕደና ነዳዲ ብዝተኣሳሰር ተደጋጋሚ ሓደጋታት ነትጉን ባርዕን ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት ይጠቕሱ። ኣብታ ደቡብ ኣሜሪካዊት ሃገር ኣብ ዘይሕጋዊ መዐደኒታት ብዝስዕብ ሓደጋታት ዓመታዊ ኣማኢት ሰባት ከም ዝሞቱ ይግለጽ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ሃገራዊ ቅነ ሕጊ ንዝጸንሖም ኣፍልጦ ዝድርዕ ትምህርቲ ከም ዝረኸብሉ ነበርቲ ከተማ ከረን ገሊጾም። ፋብሪካ ባናቶም ኣብ ምምስራሕን ምዕሻግን ኮሚደረን ምፍጣር ዕድላት ሽቕለትን ዝምስገን ንጥፈታት ተሰላስል ኣላ። ምምሕዳር ዞባ ማእከል ንልዕሊ 300 ኣባላቱ ኣብ ምሕደራን መሪሕነትን ዘተኮረ ስልጠና ሂቡ። ኣሜሪካ ኣብ ዶባታ ተካይዶ ንዘላ ስለላዊ ንጥፈታት ተመጣጣኒ መልሰ ግብሪ ከም እትህበሉ ሩስያ ኣጠንቂቓ። ምዕባለታት ሓውሲ ደሴት ኮርያ ዘሻቐለን ደቡብ ኮርያን ጃፓንን ወታደራውን ጸጥታውን ዝምድነአን ከደንፍዓ ተሰማሚዐን። ኣብ ብሪጣንያ ልዕሊ ፍርቂ ሰራሕተኛታት ዝሳተፍዎ ዘለዉ ወሰኽ ደሞዝ ጠለብ ኣድማታት ይካየድ ኣሎ። ናይዚ ሰዓት ዜና ኣብዚ ይዛዘም። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገና ብሩኽ ምሸት።